ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ከብሒ ታሪኽ? ኣብ ጉዕዞ ንናጽነት ህዝብን ሰውራን ኤርትራ ዘይተነግረ ተዘይኮይኑ ዘይተፈጸመ ቅያ ከም ዘየለ ታሪኹ ብዕምቆት ዝዳህሰሰን ብኣካል በቲ መድረኽቲ ዝሓለፈን ጥራሕ እዩ ዝፈልጦን ዝምስክሮን። እንተተጻሕፈ፣ እንተተተረኸን እንተተዘንተወን እኳ ካብ ባሕሪ ብጭልፋ ደኣ እምበር ክብጻሕ፣ ክግለጽን ክምርመርን ከቶ ዝከኣል ኣይኮነን። ሰውራ ኤርትራ ምስ ኩሉ ንጥፍኣቱ ዝተዋደደ ጥሙር ሓይሊ ዓለምና ገጢሙ መሰስ ኢሉ ክወጽእ ዝኸኣለ መዳርግቲ ዘይርከቦ እቲ እንኮ ብዝሓለፎን ዘመዝገቦን ዓወታቱ ዝሕበን በዓል ንጹር ዕላማን ራእን ውድብ እዩ። እዚ ኣብዚ መደብ ከብሒ ታሪኽ እነቕርቦ ትሕዝቶ እቲ ካብ ባሕሪ ብጭልፋ ዝብል ኣገላልጻ ብልክዕ ንዕኡ ዝምልከት ምዃኑ እናተረዳእና፣ ብዝኽሪ ኣብቲ ማንም ንምሕላፉ ክጽመሞ ዘይክእል ጽንኩር ናይ ቃልሲ ጉዕዞ ብምምላስ፣ ነዚ ሕጂ እነስተማቕሮ ዘለና ናይ ሰላምና ሃዋህው ከነስተንትኖ ይግባእ። ንሎሚ ነቲ መሪርን ጽንኩርን ውዕሎ ኣውገዝ ዝዳህሰሰ ጽሑፍ ኢና ክንጋብዝ። ኣዳላውን ኣቕራብን ኣሮን ዓንደየ። ሰናይ ምክትታል። መድረኹ ህዝባዊ ሰራዊትና ናይ ተበግሶ ጸብለልትነት ጨቢጡ ኣብ ምድምሳስ ከተማታትን ምፍራስ ግንባራትን ዝነበረሉ ግዜ እዩ። ጸላኢ እንተቐዶ ቀዶ ተዘይቀዶ ሕንጣጦ ኢሉ ንዘበገሶ ሰላሕታ ወራር ዘሕፍር ስዕረት ተሰኪሙ ኣብ ምድልዳል ድፋዓቱን ምጉስጓስ ሰራዊቱን ኣትዩ ኣብ ዝነበረሉ እዋን፣ ህዝባዊ ሰራዊትና ኣብ ምምካት ግንባራት ጥራይ ዘይኮነ፣ ኣብ ምድምሳስ ከተማ ተሰነይ እውን ብሓያል ብልሒ ክምክት ከም ዝኽእል ዘመስከረሉ እዋን እዩ። ምሕራር ከተማ ተሰነይ ኣብ ምዕጣቕ ተኮስትን ተተኮስትን ፍሉይ ታሪኽ ነይርዋ። ንኹሉ ብድሕሪኣ እተወስደ ተበግሶታት እውን ሓጋዚትን ኣተባባዒትን እያ ነይራ። ኣብዚ ብዛዕባ ተሰነይ ዘይኮንኩ ክትርኽ ብዛዕባ ኣውገት እዩ። ህዝባዊ ሰራዊት ካብ ዋልታ ናብ ዋልታ ብምውንጫፍ ብምዕራብ ጸኒሑ ብምብራቕ ዝበርቕ ተጋዳላይ ንሰራዊት ጸላይ ኣንፈት ሓለውኡ ክሳብ ዝስወሮ መሃነኑ ከም ዝጠፍእ እዩ ዝገብሮ። ህዝባዊ ሰራዊት ብምብራቕ ጸኒሑ ብምዕራብ ተጠውዩ ኣብ ከተማታት ተሰነይ፣ ዓሊ ግድርን ተላታ ዓሸርን ዝፈጸሞ በርቃዊ መጥቃዕቲ ንጸላይ ኣዝዩ ኣሰንቢድዎ እዩ። ህዝባዊ ሰራዊት ኣብዚ እዋን እዚ እዩ ካብ ምዕራብ ተበጊሱ እንደገና ኣብ ሰሜናዊ ምብራቕ ሳሕል ኣብ ልዕሊ እቲ ን5 ዓመታት ድፍዑ ዘደልደለ ጸላይ በርቃዊ መጥቃዕቲ ክወስድ ዝወሰነ። ስለ ዝኾነ ኸዓ ኣሃዱና ካብ ተሰነይ ናብ ወጀባ ብምኻድ ንክልተ ቀን ዕረፍቲ ወዘልዘል ዝበለ ዕጥቂ ኣብ ምትዕርራይ ንዝሓመመ ሓዊዩ ከም ዝድልድል ኣብ ምግባርን ኣብ ዝተፈላለየ ቅርጺ መሬት ወተሃደራዊ ልምምዳት ኣብ ምግባርን ኣሕሊፍናዮም። በቲ ካልእ ወገን ከኣ ዋላ እኳ ሓፈሻዊ ተልእኾና ኣይነገረና እምበር ንምድምሳስ ውቃውዝ ምዃኑ ኣብ ኩሉ ሰብ ጥርጣሬታት ሓዲሩ ብምንባሩ ካባይ ጀሚርካ ኣብ ነፍሲ ወከፍ ብጻይ ብጸይቲ ንናይ ተበገስ ትእዛዝ ብሃንቀውታ ንጽብያ ነርና። ኣብ ውሽጢ እዚ ክልተ ቅነ ህልው ኩነታትን መደብ ጸላእን ብኣዛዚ ብርጌድና ይግለጸልና ስለ ዝነበረ ንጥርናፌታትና ብዝያዳ ይሕይሎ ነይሩ። ደቂቕ ብሰዓት፣ ሰዓት ከኣ ብመዓልቲ እናተተኻኽአ እታ መዓልቲ ደበኽ በለት። ግዜ ትጽበያ እንተኾይንካ ኣዝያ ነዋሕ እያ። እታ ናይ ተበገስ ነጋሪት ምስ ተወቕዐት ኩሉ ሓላፊ ኣሃዱኡ ሰሪዑ ናብቲ ናይ ጉዕዞ ኣንፈት ኣምርሐ። ኩለን ሓይልታት ክሳብ ዝጥርነፋ ተጸባብየን። መራሕ መገዲ ተመዚዙለን ተጠርኒፈን ጉዕዞአን ቀጸላ። ድሕሪ ነዊሕን ጥውይዋይን ስንጭሮታት ምጉዓዝና ተሪር ዓቐብ ምስ ወዳእና ካብቲ ዝነበርናዮ ብሸነኽ ሰሜንና ጻሕ ዝበለ ጎላጉል እናረኣና ኣብ ናይ ነፍሲ ወከፍ ሕልና ዘይርድኣና ጦብላሕታዊ ስምዒታት ይስምዓና ነበረ። ጉዕዞና ኣዝዩ ምስጢራውን ክውንን ብምንባሩ ኣብቲ ብጎቦታት እተኸበ ስንጭሮ መሰል ሓዲርና ወጋሕታ መሬት ከይበርሀ ብኣግራብ ኣብ እተሸፈነ ሩባ ወዓልና። ድሕሪ ውዕሎ ጸሓይ ምስ ዓረበ ኣጸልምት ኣቢልና ተበገስና። ኪድ ሓዲርና ኸዓ ኣብ ሓደ ገፊሕ ሩባ ካብ ብዙሓት ጎቦታት እተኣከበ ውሕጅ ዝሓልፎ ሩባ ሓዲርና ኣብኡ ንወዓልና። መእከቢ ቦታና እውን ኣብኡ ስለ ዝነበረ ሓፈሻዊ ዕላማ ጉዕዞናን ተልእኾናን ምስ ተገለጸልና ኣብ ዝርዝር ብምእታው እነጥቅዖ ቦታን መዳውብትናን ተገልጸልና። ኣብዛ ግዜ እዚኣ ብርእሰ ተኣማንነት ብጣቕዒትን ዕልልታን ነታ ሩባ ምስቲ መቓልሕ ተሓዋዊሱ 10 ሩባ ገበርናያ። ቀጺልና በብሓይሊ ተሰሪዕና ኣብ ትሕቲ ሓላፊ ቦጦለኒ ንምብጋስ ተዳሉና። ኣነ ንኣዛዚ ቦጦለኒ ወኪለ ውግኣት እተውፅእን ዕጥቅን ስንቅን እተማልእን ሓንቲ ጋንታ መዘዝኩ። ዳግመ ግምት ብምግባር እዛ ዝወፀት ጋንታ ምስቲ ራሕቂ እኽልቲ ኮይና ስለ ዘይተሰምዐትና ካብተን ዝተረፋ ጋንታታት ሰለስተ ሰብ ወሰኽናላ። ኣነ እውን ካብቶም ተደረብቲ ሰለስተ ሰብ ናይ ጋንታና ሓደ እየ ነይረ። ኣነ እኳ ሓቂ ሓይሽ ወላ ዕላማ ተልእኾይ ተረዲኡኒ እንተነበረ ካብታ ዝፈትዋ ጋንታይ ብምፍላይ ቅር ከይበለኒ ይተረፈን። ብኸምዚ ኸዓ ኣኣብ እተመደብናዮ ተሰሪዕና ንኣውገት ብምብራቕ ንምእታው ጉዕዞና ቀጸልና። ነፍሲ ወከፍ ቦጦለኒ ብሓደ መስመር ተሰሪዓ ናይ ከቢድ ብረት ከም ራብዒቲ መስርዕ ብምስራዕ ዝጸዓና ኣግማልን ኣባቐልን ከኣ ከም ሓሙሻይ መስርዕ ተሰሪዕና ምስቲ ወርሒ ዘይበቐቐትልና ድሙቕ ብርሃን ተደሚሩ ነቲ ጎላጉል ሰንጢቑ ዝሓልፍ ዝነበረ ዓርሞሽሻዊ ሓይልና ኣይኮነን ብጽሑፍ ወይ ብዘረባ ክትረኸሉ ነቲ ብግብሪ ዝተሳተፎ እውን ዘገርም እዩ ነይሩ። ኣውገተይ ምዞም ፋሽስት ዶ እዞም ደቂ ኣይሳሕልን ኣብ ተፀንኩር ግዜ ታሪኺ ኣብ ጸልማት ይኽነት ኣብ ውሽጢ ደልሃመ ኣውገተይ ወጊሕልኪ መሬት እዋ እዋን ደርሆ ነቆ ዝግብታ ኣርቢጂ። እዞም ፈከርተን እንታይ በሉ ሕጂ? እዚ ሓፍሩ እዚኦም ስባቢሎም። ወዮ ዝዓለም ሆልና በኾድ ንወክም እምር በይኖም። ወዮ ነዊሕ ጸቢብ ጓል ጓል ክራይ ብኽጃባ ዘይጥመት። ጎበዝ ተሳጊርዎ እቲ ዘገርም ካብ ኣውገታይ ሓሞት። ከም ዘይሞቱ ኣብ ባሕሪ ጠሊቖም ተቖርጹ። ወዮ ነዊሕ ጸቢብ ጓል ጓል ክራይ ብኽጃባ ዘይጥመት። ጎበዝ ተሳጊርዎ እቲ ዘገርም ካብ ኣውገታይ ሓሞት። ከም ዘይሞቱ ኣብ ባሕሪ ጠሊቖም ተቖርጹ። ጉዕዞና ስሉጥን ምስጢራውን እዩ ነይሩ። እንተኾነ፣ በቲ ቅድሚ ድፋዕ ጸላኢ ዝቆጻጸር ናይ ስለያ ኣሃዱ፣ ብሃንደበትን ብዘይተጸበናዮን ሸነኽ ሰሜን፣ ካብ ሓደ ክሳብ ሰለስተ ሓበርቲ ጠያይት ኣብ ሰማይ ፈልፈል ክብላ ምስ ረኣና፣ እዘን ሓበርቲ ጠያይት እዚኣተን ምስቲ ኣብ ኣውገት ዘሎ ሓይሊ ጸላኢ ዘራኽብ ኮት ከም ዝነበረ ገምገምና። ጅግና ተጋዳላይ ግን ነዚ ግምት ከይሃበ፣ "ሃየ፣ ሰሓብ፣ ኣርክብ!" እናተባሃለ ነፍሲ ወከፍ ኣሃዱ ነናብ ቦታኣ ኣምርሐት። ናይ ኣሃዱና ሸቶ ካብ ብሪጌድና የማናይ ጫፍ ማእከል ኣውገት ልክዕ እንዳ ውቃው መምርያ ብምንባሩ የማናይ ጫፍ በሊዕና። በዚ እውን እቲ ቦታ ሰፊሕ ጎላጉል ናይ ታንክታት ጸላኢ ነይሩ። ነዚ ስግኣት እዚ እውን ግምት ኣይተዋህቦን። ኮይኑ ኸኣ ቁሩብ ምስ ከድና እታ ውግኣት እተውፅእ ጋንታ ምስ ክፍልታት ቦጦለኒ ድሕር ኢልና ኣብ ማእከል ጎላጉል ተረፍና። እተን ተዋጋእቲ ሓይልታት ከይደንጉያ ልክዕ ሰዓት 1 ናይ ለይቲ ተኹሲ ጀመራ። ኣሃዱና እውን ኣይደንጉየትን እናዘለለት ደድሕሪ ተኹሲ ጎየት። ብፍላይ ካብ ቦጦሎኒና ብየማን ዝነበረት ሓይሊ ወላ እኳ ኣብ ሓደ ሓደ ቦታታት ጽዕቕ ዝበለ ተኹሲ እንተጋጠማ፣ ንገለ ኣምሓሩስ ኣይኮነን ዶ ክዳነንን ዕጥቀንን ክገብራስ ምስ ኣንስተን ደቂሰን ከለዋ እየን ተረሽሪሸን። እተን ብማእከል ዘጥቅዓ ዝነበራ ሓይልታት ናይ ቦጦሎኒና ብዘይ ገለ ተኹሲ ብምልኡ ነቲ ዝነበረ መኽዘናት ናይ ኣጽዋር፣ ቦምባታትን መካይንን ኣብ ትሕቲ ቁጽጽረን ኣእተውኦም። እተን ኣብ ዓሚቕ ድቃስ ዝነበራ ጸላእቲ መሬት ሓዊ ምስ ኮነት እተበራበራ፣ ብብዕጉጋተን ገለ ናባና ክመጻ እንከለዋ፣ ገለ ኣንፈተን ኣጥፊአን ናብ በረኸአን ፋሕ በላ። ካብተን እተማረኻ ገለ መፍትሕ ናይ መካይን ከረክባና እንከለዋ፣ ገለ ኸኣ ኣቀማምጣ ጸላኢ ሓበራና። እቲ ዝለዓለ ነገር ግን ነቲ ናይ ውቃው እዝ ናይ ሬድዮ መራኸቢ ቀልጢፍኩም እንተዘይሒዝኩሞ ክጥወይኹም እዮም ብምባል ናይ ምሉእ ምትሕብባር መንፈስ ኣርኣያ። ኩነታት ኣዝዩ ጽቡቕ ይኸይድ ነይሩ። ክቱር ርእሰ ተኣማንነት ሓደ ሓደ ግዜ ኣብ ክቱር ጌጋ እዩ ዘውድቐካ። ኣሃዱታትና እውን ውቃው መምርያ ንምቁጽጻር ነታ ታባ እናወጻ ከለዋ፣ ሓንቲ ታንኪ "ዝያዳ ኣበይ ከይትኸይድ ተማሪኻ" ኢሎም ኣብ ውሽጣ ንዝነበረ ከይፈተሽዋ ሓሊፎማ ኸዱ። ኣውቲስታን መድፋዓጅን ከኣ ሒዛ ነይራ። ወያ ታንክ ኣሃዱታትና ንውቃው እዝ ክቆጻጸራ ድሕሪአን ምስ ሃብኣ፣ ኣፍ ሻምብቆ ብረት ቀይራ ብድሕሪተን ዝሓለፋ ኣሃዱታት ክትሃርም ጀመረት። ከምዚ ምስ ኮነ፣ ካብታ ተቐኒቶማ ዝነበሩ ታባ ንላዕሊ ክቕጽሉ ይከኣሉን ንታሕቲ ክምለሱ ተገደዱ። ኣሃዱታትና ንድሕሪት ተመሊሰን ኣመት ናይታ ታንክ እናገበራ ከለዋ፣ ካብ በዓል ኒያላ እተበገሳ ታንክታት ጸላኢ ከይደንጎያ ደበኽ በላ። ንኣሃዱታትና ኣብ ስልቲ ሞደሻን ማሕጎዳን ናብ ምእታው ገጹ ዘምርሕ ኩነታት እናተፈጥረ መጸ። ምኽንያቱ እተን ኣብዚ ዝነበራ ወተሃደራት ጸላኢ ካብ ጫፍ እታ ታባ ውቃው እዝ እተበገሰ ጸረ መጥቃዕቲ ክወስድ ከሎ፣ በቲ ታንክታትና ክኣትዋሉ እተባህለ ክፉት ጎላጉል ከኣ ታንክታት ጸላኢ ወተሃደራት ጽዒነን ብምምጻእ እቲ ኣንፈት ምቕያር ጐሊሑ እናተረኣየ ከደ። ታንክታትና ብገለገለ ናይ ቴክኒክ ጉድለታት እቲ ክሽፍንኦ ዝግብአን ስለ ዘይሸፈንኦ፣ ታንክታት ጸላኢ ወተሃደራት ጽዒነን መሬት ብርህ ምስ በለ እንትልፋፍ ክገብራ ጀመራ። ሕጂ እቲ ኩነታት መልክዑ ከም እተቐየረ ኩሉ ተጋዳላይ ተረድኦ። ስለ ዝኾነ ኸኣ እታ ውግኣት ከተውፅእ እተመደበት ጋንታ፣ እታ ኣነ እተመደብኳ ማለት እዩ፣ ነተን ብእንትልፋፍ ክኣትዋና ዝመጻ ዝነበራ ታንክታት ንኽንመልሰን እናተበገስና ከለና፣ ብሸነኽ ጸጋምና ዝነበራ ኣሃዱታትና ከይሓበራና ስለ ዘዝለቓ፣ ንሕናን እተን ናይ ቦጦሎኒ ክፍልታትን ተኸበብና። እቲ ጽቡቕ ዕድል ግን ልክዕ ከምቲ ኣሃዱታትና ዝገበረኦ፣ ነታ ታንክ ናይ ጸላኢ ደይ ተማሪኻ ኢለን ከይፈተሻ ዝሓለፋ፣ ንሕና እውን ጸላኢ እዚኦም ደኣ ደይ ተማሪኾም እዮም ኢሉ ንዓና ገዲፉ፣ እግሪ እግሪተን ናብ ውቃው ዝደይበን ዝነበራ ሰዓበ። ጸላኢ ዋላ እውን ንኣሃዱታትና እንተሰዓበን፣ ክሳራታት ኣብ ርእሲ ርእሲ እናተደራረቦ ምስ ከደ፣ ክምለስ ተገዲዱ። ንሕና እውን፣ ማለት እታ ውግኣት ኣብ ምእላይ ተመዲባ ዝነበረትን ክፍልታት ቦጦሎኒናን፣ ዳርጋ ከከም እግርኻ ምውጻእ ስለ ዝነበረ፣ ዝበዝሑ ኣንፈቶም ምብራቓዊ መኣዝን ሒዞም ተጓዕዙ። ኣነ ንርከቦም ብጾት እውን ኣሰሮም ተኸተልና፣ ደድሕሪኦም ሰዓብና። ድሕሪ ናይ ሰዓታት መገዲ ግን፣ እተን ቅድሚት ሓሊፈን ዝነበራ ወተሃደራት ጸላኢ፣ ማለት ደድሕሪተን ካብ ውቃው ዘዝለቓ ኣሃዱታትና ክምለሳ ከለዋ፣ ነቶም ኣብ መገዲ ዝረኸብናዮም ውጉኣትና ንገለ እናዳገማ፣ ንገለ ኸኣ ኣብ መኪንአን ጽዒነን ናብ መዓስከረን፣ ናብ መንጎ ክራይን ኣውገትን ዝነበረ ክምለሳ ረኣናየን። ብስራት ኣውገት ኮይኑ ባሕቲ ሓርነት፣ ባሕርና ማርሳ ተኽላይ ረኺቡ ገነት፣ ዕምባባ ራህዋ ህዝበይ ህዮብ ኣምሮት፣ ሓሽምና ኮይኑ ሃየ ንዘረር። ብስራት ኣውገት ኮይኑ ባሕቲ ሓርነት፣ ባሕርና ማርሳ ተኽላይ ረኺቡ ገነት፣ ዕምባባ ራህዋ ህዝበይ ህዮብ ኣምሮት፣ ሓሽምና ኮይኑ ሃየ ንዘረር። ኣሰና ኣሰናየ፣ ከምዚኣ እንዳልና ምቕተልና። ኣሰና ኣሰናየ፣ ከምዚኣ እንዳልና ምቕተልና። ኣሰና ኣሰናየ፣ ከምዚኣ እንዳልና ምቕተልና። ኣሰየ፣ ኣሰየ፣ ንሕና እውን ካብ በዚኣተን ንተሓዝ ምስ መጻና ለኪምናየን ክንጠፍእ ተሰማማዕና። ኣብ ጎፍጋፍ ሳዕሪ ከም ወኻርያ ተሰኲዕና ቦታ ሓዝና። ንሳተን ግን ርእየናና ከም ዘይረኣያና ትኺለን ናብ ቦትአን ተመልሳ። ከምዚ ክገብራ ከለዋ ንዓና ደንጊጸናልና ኣይኮናን። እቲ ምኽንያት ድኻምን ጽምኢ ማይን ስለ ዝነበረን እውን ሓጊዙና እዩ። ብርግጽ ኣብቲ እዋን እቲ ኣይኮነን ህይወት ዘለዎ ፍጡር ንባህሪ ዘቃጽል፣ ልክዕ ከም ናይ እሳተ ጎመራ ሃፋ ዘለዎ ሃሩር፣ እሞ ኸኣ ምስ ጥሜት፣ ድኻምን ጽንኩር ኩነታትን ተደራሪቡ፣ እተሓላለኸን ድርብን ጸገም እዩ ነይሩ። ኮይኑ ግን፣ እታ ጽንዓት ትበሃል ሓረግ ተሓንጊጥናያ ስለ ዝነበርና፣ ከም ዘለናያ፣ ከም ኣብ ጸሓይ እተሰጥሐ እኽሊ ክንመስል ኢና ውዒልና። ኣብቲ ኣጋ ግዜ፣ ከባቢ ሰዓት 4 ኣቢሉ ይኸውን፣ ጸሓይ ምስ መረረትና፣ ምንቅስቓስ ጸላኢ እውን ደሓን ምስ ኮነ፣ ኣብ ጥቓና 50 ሜትሮ ኣቢሉ ይኸውን ዓዳያት ስለ ዝነበረ፣ ካብቲ ጎፍጋፍ ሳዕሪ ናብኡ ኣበልና። ቦታ ክንቅይር ከለና፣ ገለ ውሑዳት ሰራዊት ካብ ኣውገት ናብቲ ከባቢና ዝነበረ መዓስከር እናፈተሻ መጻና። ኣብ ከባቢና ምስ በጽሓ፣ ነተን ዝነበርናየን ዓዳያት ጎስየንአን ክሓልፋ ፈተና። ሓድሽ ኣሰር ስለ ዝረኣያ ግን፣ ነቲ ኣሰር ተኸቲለን ናብቲ ዓዳይ ምስ ኣምርሓ፣ ንሓንቲ ምሳና ኣብ ወሰን ናይቲ ዓዳይ ተሓቢኣ ዝነበረት ብጸይቲ ብማዕዶ ተኲሰን ሃረምኣ። ኣይደንጉየትን፣ ብኡ ንብኡ ተሰወአት። ድሕሪ መስዋእቲ ብጸይቲ ሳባ፣ እቲ ምሳና ዝነበረ መራሕ መስርዕና፣ "ኦሮማይ ሕጅስ ነምልጠሉ መገዲ የለን፣ ቦምባና ጥራሕ ንጨብጥ" ብምባል ኣንፈቱ ናብ ምብራቕ ብምግባር ቦምቡ ጨበጠ። ንሕና ግን መታን መስዋእትና ብሓደ ክኸውን ከልከልናዮ። ገሌና ኸኣ ምስኡ ክንልከም ተጸጋዕናዮ። ንሱ ግን ንዓና ክልክም ስለ ዘይደለየ፣ እቲ መደቡ ኣቋረጾ። እተን ናባና ኣምሪሐን ዝነበራ ኣምሓሩ፣ "ወንበዴ እኮ ጨካኝ ነው፣ እስከሚገደል ድረስ እጁ አይሰጥም። ተጋዳላይ ጨካን እዩ፣ ክሳብ ትንፋሱ ትሓልፍ ኢዱ ኣይህብን እዩ እናበላ ብኣድራጋ ተኹሲ ነቲ ዓዳይ ሃሪመን ጎሲናና ሓለፋ። እቲ መራሕ መስርዕና ፈቲሕዋ ዝነበረ ቦምባ ኢማና ኣእቲና መሬት ምስ ጸልመተ ነታ እተሰውአት ብጸይቲ ኣሊና ካብ ጉድጓድ ዝወጸ ዝብኢ ክንመስል ካብቲ ተዓሺግናሉ ዝወዓልና ወጺና ምስ ተኣኻኸብና ብዝሕና ክሳብ ሸውዓተ ኾነ። ካብዞም ሸውዓተ ሓደ መራሕ መስርዕ ነይሩ። ስም ናይዚ ብጻይ እዚ መኮንን ይበሃል። ሞራልና ይኹን ካልእና ከይትንከፍ ዝኣክል ጽዒሩ ሓብሒቡ ዘተባብዓና ጅግና ዘይደሃል ብጻይ ነይሩ። መቸም ምጽማም ዓቕሊ ማለት እንድያ፣ ሳላ ዓቕሊ ዝገበርና ካብቲ ከበባ ጸላኢ ንምውጻእ ልክዕ ናይ ሰሜን ኣንፈት ሒዝና ሓንቲ ካልኢት እኳ ትኹን ሰለም ከየበልና ኣብ መገዲ ሓደርና። ኣብ መገድና ኣንፈት ዘጥፍኡ ብጾት ስለ ዝረኸብና ብዝሕና ክሳብ 11 በጻሕና። መሬት ምስ በርሀ እውን እንተኾነ እቲ ከባቢ ምስ ረኣናዮ ኣስጋእነት ከም ዘይብሉ ስለ እተረዳእና ጉዕዞና ብመዓልቲ ቀጸልናዮ። እዚ ኩሉ ጉዕዞ ሓንቲ ንጣር እውን ትኹን ማይ መተርከሲ ከንፈር ኣይነበረናን። ካልእ ጸገም እውን ስንኩላን ብጾት ነዊሕ መገዲ ክኸዱ ዘይክእሉ ነይሮምና። ድሕሪ ነዊሕ መገዲ ኣብ ከባቢ ቀሮራ ብሸነኽ ምዕራብ ምስ በጻሕና ሓደ በዓል ጻዕዳ ክዳን ገባር ረኸብና። ነዚ ገባር እዚ ምርካብና ፈኺሱና። ቀሪብና ኩሉ ኩነታትን መኣዝንን ምስ ሓተትናዮ ተቐላጢፉ ኣብዚ ጽንሑ ሰብ ክጽውዓልኩም ኢሉ ክብገስ ምስ ደለየ ማይ ዘለዎ ቦታ ክሕብረና ተወከስናዮ። ንሱ ግን ኣይሰምዓናን። ምኽንያቱ ኣብቲ ዝነበርናዮ ቦታ ማይ ዝነበሮ ሩባ ስለ ዝነበረ ኣባላት ህዝባዊ ግንባር ናይ ስለያ ኣሃዱ ኣብኡ ስለ ዝነበሩ ተጓዩ ናብኦም ከይዱ። እቶም ኣባላት ስለያ ስለ እተጠራጠሩ ጎዮም ደድፍዖም ሓዙ። ጽንሕ ኢሎም ግን ሓደ ካብኣቶም መጺኡ ኩሉ ኩነታትና ምስ ሓበርናዮ ንኹልና ሰላም ድሕሪ ምባሉ መሪሑና ናብቲ ሩባ ኸደ። ማይ ምስ ረኣና ፍሉይ ስምዒት እዩ ተሰሚዑና። ማይ ምስታይን ምሕጻብን ምጽጋብ ሰኣናዮ። ቁሩብ ድሕሪ ምዕራፍና ሒዞምና ናብ ቦትኦም ጥሩቕሩቕ ኬድና ድቅስ ወዓልና። ተጋደልቲ ምርካብና ከም ሓድሽ እተፈጠርና ኮይኑ እዩ ተሰሚዑና። ኣብ ጥሩቕሩቕ ድሕሪ ምዕራፍና ሓደ ካብ ኣባላት ስለያ ሒዙና ናብ ወተሃደራዊ ቤት ጽሕፈት ዓራግ ኣብጺሑና ብዝነኣድ ኣቀባብላ ኸኣ ተቐበሉና። ድሕሪ ውሱን መዓልታት ኩነታት ኣሃዱና ክንፈልጥን ግዜ ከይነጥፍእን ካብ ዓራግ ብቶዮታ ተጻዒንና ናብ ቤት ጽሕፈት ግንባር ሰሜናዊ ሳሕል በጻሕና። ብርጌድና እውን ኣብቲ ከባቢ ስለ ዝነበረት ኣብኡ ከለና ተሓወስናያ። ኣብዚ ሁመት እዚ ብሓቂ ክግለጽ ዘይክእል ሓጎስ ተሰማዓና። ምጽማም ፍረ ተምጽእ እያ። ምጽማም ማለት ከኣ ኒሕ ሓቦ እንድያ። ነዚ እንተሒዝካ ኣብ ዝደለኻዮ ክትበጽሕ ከም እትኽእል ዘጠራጥር ኣይኮነን። ስለ ዝኾነ ኸኣ እዩ ኣብ ወርሒ መጋቢት 1984 ሕነና ዝፈደና። እምበኣርከስ ክቡራት ተኸታተልቲ መደብ ከብሒ ታሪኽ፣ ትሕዝቶ ንውዕሎ ኣውገት ዝገልጽ ጽሑፍ እዚ ዝተኸታተልኩሞ እዩ ነይሩ። ኣብ ዝመጽእ ምስ ካልእ ትሕዝቶ የራኽበና። ሰላም።